ሰላም ተኸታተልትና፣ እንቋዕ ናብ ቤት ተዛነ ዩትዩብ ቻነል ብደሓን መጻእኹም። ሎሚ ኣብ ሓንቲ ካብተን ክሳብ ሕጂ ዝተጻሕፋ ህይወት ዝቕይራ መጻሕፍቲ ጽሙቕ ኣቢልና ከነቕርብ ኢና። ዘ ሰክሬት ብሮንዳ ባርን ዝተጻሕፈት መጽሓፍ። እዚ መደብ ጽማቕ መጽሓፍ ጥራይ ኣይኮነን። እዚ መደብ ናይ ህይወት መደብ እዩ። ናይ ህይወት መምርሒ ኣገባብ፣ ንመጻኢኻ ምሉእ ብምሉእ ከሰጋግር ዝኽእል ሓድሽ ኣተሓሳስባ። ብዙሓት ሰባት መዓልታዊ ጸቕጢ፣ ሕጽረት ገንዘብ፣ ዝተፈታተነ ዝምድናታት፣ ከምኡውን ኣዝዩ ርሑቕ ኮይኑ ዝስምዖም ሕልምታት ይቃለሱ። ግን እቲ ዝጎደለ ነገር ካብ ደገ እንተዘይኮይኑኸ ኣብ ውሽጢ ኣእምሮኻ ግን? ዕዉታት ሰባት፣ ራእይ ዘለዎም ሰባት፣ ዓለም ዝቕይሩ ሰባት ወትሩ ዝጥቀምሉ ምስጢር እንተሃልዩኸ? ሎሚ እምበኣር እንታይ ምዃኑ ክንርኢ ኢና። ዘ ሰክሬት፣ እቲ ምስጢር ብሓቂ እንታይ ምዃኑ፣ ከመይ ጌርና መዓልታዊ ንጥቀመሉ፣ ናይ ብሓቂ ናይ ህይወት ኣብነታት፣ ብቕጽበት ክትጥቀመሉ ትኽእል ግብራዊ ደረጃታት ዘለዎ ኣገባብ፣ ከምኡ እውን ህይወትካ ሓሳባትካ ብምቕያር ጥራይ ከመይ ገይሩ ክቕየር ከም ዝኽእል፣ እዚ ንህይወትካ ንሓዋሩ ዝቕይር ክኸውን ይኽእል እዩ። ነዛ ቪድዮ ክሳብ መወዳእታ ተኸታተላ። ቀዳማይ፣ እቲ ምስጢር እንታይ እዩ? እቲ ምስጢር ኣብ ሓደ ሓያል ሓሳብ ዝተመርኮሰ እዩ። እቲ እትሓስቦ ኢኻ ናብ ህይወትካ ትስሕቦ። ድለዮ ኣይትድለዮ ብዘየገድስ። እዚ ድማ ሕጊ ስሕበት ይበሃል። ሓሳባትካ ማግኔታዊ እዩ፣ ጸዓት ይፈጥር። ኩሉ እትሓስቦን ዝስምዓካን እትኣምኖን ድማ ንክውንነትካ ክቐርጾ ይጅምር። ንኣብነት፣ ብቐጻሊ ዕድለኛ ኣይኮንኩን፣ ድኻ እየ፣ ንዓይ ዝኾነ ነገር ኣይሰርሓለይን ኢልካ እንተሓሲብካ፣ ዝያዳ ጸገማት ትስሕብ። ናብ ከምዚ ዝኣመሰለ ሓሳባት እንተተሰጋጊርካ ግን፣ ክመሓየሽ ይኽእል እየ፣ ዝያዳ ልዕሊ እዚ ይግብኣኒ፣ ጽቡቕ ነገራት ይመጽእ ኣሎ፣ ጽቡቕ ዕድላት ክትስሕብ ትጅምር፣ ሓደሽቲ ሰባት፣ ሓደሽቲ ተኽእሎታት፣ ከም ውጽኢቱ ድማ ሓድሽ ውጽኢት። እቲ ምስጢር ከምዚ ይብል፣ ሓሳባትካ ሃንደስቲ መጻኢኻ እዮም። ንስኻ ግዳይ ህይወትካ ዘይኮነስ ፈጣሪ መጻኢኻ ኢኻ። ካልኣይ፣ እቲ ምስጢር ብኸመይ ይሰርሕ? እቲ ምስጢር ንኣድማስ ከም ሓደ ዓቢ መስትያት እዩ ዝገልጾ። ዝሰደድካዮ ንዓኻ ተመሊሱ ዘንጸባርቕ እዩ። ሰለስተ ቀንዲ ኣካላት ኣለዉ። ቀዳማይ፣ ሓሳባት። ሓሳባትካ ናብ ኣድማስ ሕቶ ይልእኽ። ካልኣይ፣ ስምዒታት። ስምዒታትካ ከም ማግኔት ኮይኑ ነቲ ሕቶ ናባኻ ይስሕቦ። ሳልሳይ፣ ተግባር። ተግባራትካ ናብቲ እትሓስቦ ዘለኻ ይቐርበካ። ንኣእምሮኻ ከም መደበር ሬድዮ ሕሰቦ። ኣብ ኣሉታዊ ሓሳባት እንተ ተቓኒኻ፣ ህይወትካ ኣሉታዊ ነገራት እያ ትፍንው። ምስጋናን ርእሰ ተኣማንነትን ተኽእሎን እንተ ቃኒኻ፣ ህይወትካ ዓወት እያ ትፍኑ። ሳልሳይ፣ ህይወትካ ንምቕያር ዝሕግዙ ሰለስተ ደረጃታት ዘለዎ ኣገባብ። እዚ ቀንዲ ሕመረት ናይ ዘ ሰክሬት እዩ። ሰለስተ ሓያላት ስጉምትታት። ቀዳማይ ደረጃ፣ ሕተት። እንታይ ከም እትደሊ ንጹር ኩን። ክትጥፍሽ ኣይደልን እየ ኣይትበል። ከምዚ ኢኻ ክትብል ዘለካ፣ ገንዘባዊ ናጽነት እየ ዝደሊ፣ ፍቕራዊ ዝምድና እየ ዝደሊ፣ ጽቡቕ ጥዕና እየ ዝደሊ። ኣድማስ ንንጹርነት እዩ መልሲ ዝህብ። ካልኣይ ደረጃ፣ እመን። ናትካ ምዃኑ እመን። እቲ ስምዒት ከም ዘጋጠመ ኮይኑ ይሰማዓካ። ገንዘብ እንተደሊኻ፣ ዝስምዓካ ናጽነት እሞ ሕሰብ። ፍቕሪ እንተደሊኻ፣ ምፍቃር ዘስዕቦ ሓጎስ እሞ ሕሰብ። ዓወት እንተደሊኻ፣ ክትበጽሖ ዘለካ ሓይሊ ይሰማዓካ። እምነት ኣብ መንጎ ዘይረኣን ዝረኣን ዘሎ ድልድል እዩ። ሳልሳይ ደረጃ፣ ምቕባል። ናብኡ ኣብ መገዲ ከም ዘለኻ ጌርካ ተዋሳእ፣ ተዛረብ፣ ንበር። በቲ ዝመጽእ ሓጎስ ይሰማዓካ። ጽቡቕ ነገራት ተጸበ። ንዕቤት ትጽቢት ግበር። ጽቡቕ ዕድላት ተጸበ። ኣድማስ ዝቐልጠፈ መልሲ ዝህብ ልብኻ ንኽትቅበል ክፉት ምስ ትኸውን እዩ። ራብዓይ፣ ናይ ብሓቂ ህይወት ኣብነታት። ሰባት ንህይወቶም ብዓቢ ንምቕያር እቲ ምስጢር ዝብል መጽሓፍ ተጠቒሞም እዮም። ሓደ ሰብኣይ መዓልታዊ ንሓደ ገዛ ኣብ ኣእምሮኡ ይስእሎ ነበረ። ድሕሪ 5 ዓመት ድማ ከይተረድኦ ልክዕ ናብታ ገዛ ገዓዘ። ሓንቲ ሰበይቲ ኣብ ምስጋናን ኣወንታዊ ትጽቢትን ጥራይ ብምትኳር ኣካላታ ፈዊሳ። ብዙሓት ሰባት ሓሳባቶም ብምቕያር ጥራይ ስራሕን ሞያን ዝምድናታትን ይስዕቡ ነበሩ። እቲ ምስጢር ኣተሓሳስባኻ ስለ ዝቕየር እዩ ዝሰርሕ። ኣተሓሳስባኻ ምስ ተቐየረ ድማ ተግባራትካን ውሳነታትካን ጸዓትካን እውን ይቕየር እዩ። ሓሙሻይ፣ ሎሚ ብኸመይ ክትጥቀመሉ ትኽእል? ን30 መዓልትታት እንተተኸቲልካዮ ንህይወትካ ክቕይሮ ዝኽእል ቀሊል መዓልታዊ ልምዲ። ቀዳማይ፣ ናይ ንግሆ። ኣዒንትኻ ዓሚትካ ነቲ እትደልዮ ህይወት ኣብ ኣእምሮኻ ስኣሎ። ብንጹር ረኣዮ። ብዕምቆት ይሰማዓካ። ካልኣይ፣ ሰለስተ ኣወንታውያን ነገራት ምዝራብ። ሎሚ ጽቡቕ ነገር ይስሕብ ኣለኹ። ዓወትን ሓጎስን ይግብኣኒ እዩ። ህይወተይ ኣብ ነፍሲ ወከፍ መዓልቲ ይመሓየሽ ኣሎ። ሳልሳይ፣ ምስጋና ምልማድ። ሓሙሽተ እተመስግኖም ነገራት ዘርዝር። ምስጋና ንበረኸትካ የብዝሖ እዩ። ሓምሻይ፣ ብርእሰ ተኣማንነት ምውሳእ። ከም ሓደ ህይወቱ እናተመሓየሸ ዝኸይድ ዘሎ ሰብ ምጉዓዝ፣ ምዝራብ፣ ምምልላስ። ርእሰ ተኣማንነት ስሕበት የቀላጥፍ እዩ። ሻዱሻይ፣ ናይ መወዳእታ መልእኽቲ ለውጢ። ኣእምሮኻ ናይ ፍርሒ ቦታ ኣይኮነን፣ ንፈጠራ ዝኸውን ቦታ እዩ። ኩሉ ዝመረጽካዮ ሓሳብ ኣብ ጀርዲ መጻኢኻ ዘርኢ ምትካል ማለት እዩ። ፍርሒ እንተተኺልካ ፍርሒ ተዕቢ፣ ተስፋ እንተተኺልካ ዓወት ተዕቢ። ሓሳባትካ ኣብ ትቕይረሉ ህሞት ህይወትካ ክቕየር ይጅምር። ኣብ መወዳእታ፣ ህይወትካ ብኣጋጣሚ ኣይመሓየሽን እዩ፣ ብለውጢ እዩ ዝመሓየሽ። ልዕል ዝበለ ሓሳባት ብምምራጽ፣ ኣብ ዝሓሸ መጻኢ ብምእማን፣ ጽቡቕ ነገራት ከም ዝመጽእ ብምትእምማን፣ እቲ ሓይሊ ምሳኻ እዩ ዘሎ። ብርዒ ሒዝካ ናይ ገዛእ ርእስኻ ዛንታ ክትጽሕፍ ኢኻ። ንስኻ The Secret ወይ እቲ ምስጢር ሒዝካዮ ኣለኻ። እቲ ምስጢር ኣባኻ እዩ ዘሎ። ነዚ መደብ እንተፈቲኹሞ ኣብ ቤት ትዛነ ዩቲዩብ ቻነል ሳብስክራይብ፣ ነዚ ቪድዮ ድማ ላይክ፣ ሼር ምግባር ኣይትርስዑ። ሓድሽ ህይወት ሕጂ እዩ ዝጅመር። ክትፈጥሮ ሕጂ ተበገስ። ናይ ሎሚ መደብ ነዚ ይመስል። የቐንየልና።